سلامتنا تقبلوا كبرات تخطاتلتنا إذا channel زينات سبورت حيزنا قريبنا لنا سنة مكتتعلم. لبي ريان جيجس زي ملقو 4 تتصاوتي أرسنال. ريان جيجس أمناي كعس أجر زمانو زي فتوام 4 تتصاوتي أرسنال سمزرزر حبيروم. نسو أبزربو نزع عيني كريم زي دلي كبل تقيسوا مالهم. أمونغو مززام 9 مجمار كل تشح عمة مهرتن مانشستر مس أرسنال زنبرا سبورتاوي متهللاخ أبقطمات بريمير ليج ترايو زي فلت أزيو زدنا من بارو يذكرم. أبتناتنا أوان أمونغو تتصاوتي إدن متشببات متحقوق أفن ماليا مكيارن أزيو وحدين يروم. أب كندو دحرجل عمتات بمدففة أن عصمت أداوكاك سعزنك سلام بهالن تتكيوم أمونغو زخاء نوانج بريمير ليج مكلاسن هلو نجارات أب جمت بمقتاو أمونغو تنكل التجانتات سمع زل أعلى كعس أجرنين يروم قطعتات أن زيادو يخدو من بارم دما أيزن عن يبل جيجسم نايت وانتي كوسن تسأوتي يونايتد زخنا جيجس كرم حجب زعبا زنبر زل وحما أرأيك قنع مخاني زامن كوينو خا لعل زخنا يخون تسأوتي أتصبي أوزس الأم تسأوتي أرسنال كم زلوا بوق حبيروم أبتوانة الدجان الرست عودت وانج عالم زخانو كم بعال باتريك فيرا إيمانويل بيتيست روبرت بيرسون هولنداوي دينيس بيكامن وسيخكا بزنورم زدنا أطوه أب عالم أتوم أبليس زودوس تتصاوت التمل أتاني رام يخون مبر إز ودويلس بروفيشنال تتصاوتاي بنعك أتاميدا كعس أجري كسع كندي نفعت من بارم كزارب فقادنيا كخوناي كألن نعي أي رأيين يوم أي فلت أمني كفلت أمناي دلن نحدك أبعتموكا ميزان كب فقادنيا أيكون كنيبل أرسنال زيت فتون جانتا نيرا فيرا حمات أباي زنبورون نجرا من سلا زنبر أي فتوني نتنوح صقر زنبورو بيتيتون أي برهننيوم بيكام كابتوم زي فتوميو بيرس انت زموتون أي مقدسنن كبل جيجس قبل علي نايك قدم أبالات أرسنال زلو وصلقي نديل ميل حبيروم مس عليتاوي صرفي فينسيس بزتحح 3 سبات تقيدهم بوليس اسبانيا قبل علي تصاوتي ريال مدريد فينسيس زورده عليتاوي متقعت بتتححزز طرطرم 3 سبات تحت قيد كم زتو حبيروم ازوم 3 طرطرات بتزحلف السنبت قبل علي توسانه تصاوتي ريال مدريد زخونه فينسيس جونيور زورده عليتاوي صرفتات بتتححز زي ما تحت قصصر بوليس كم زاتو تغيرو زلوم ازوم طرطرات عدميهم كاب 18 كساب 21 زبصح مخانو بوليس اسبانيا امناي تويتر حسابو ابزس فرح حبريتا قليصوم برازيلاوي كخوب تصاوتاي جونيور بسنك تصليم حبر قربتو عدد عليتاو صرف كخون اذناي فلما يكونن زحلف السنبت غانتو مدريد كاميدا اوصاي انصار فالنسيا تغطملو ابز نبرت اوان زغاطم عليتاوي متقعتي اب اسبانيان برازيلن اتزعبي مزارب ارست كوين يقنيم ابتناي سنبت غطم ات عليتاوي صرفتا زربوشو بلوز تصاوتاي بزعبات كنتات نتغطم زمرح نزنبر دانيا بمحبارو دحر عرفت ابز نبر ناي كالا ابرت غطم صوتان اتوسن دقدو كسع مبال بصيح نيرو صوتا مجمره دحر قال دقايق فينسيس نتكبارا دغفت فالنسيا عملكيتو ندانيا كرد فتينو نيريوم بزح عقلبو بزي مركاو اتبساچو از ود 22 عامت اما بل 97 دقايق مستتصاوتا فالنسيا او غدورو بزرعيو زي مردا نفلما اوان قداي قحكارد كوينو اسلطان ريال مدريد كارلو انشيلوتي بسنكس ابل علي فينسيس زورد عليتاو متقعتي اتغطم نايتا معت خقارص نيرو زبر يتهيبو از ايطالياوي اسلطاني اتي زرعنايو فصيمكا تقبالنا زيبليو استاديوم مولو عليتاو صرف زحزو قالات نيروم كبر سمعتو غليصوم لومي بزعبا كعس اجر كزارب ايدلني فينسيس نعي اب عالم اتزخبره تصاواتايوم لا ليغا صقمات አለዎ ከምዛ መሰል عليتاوي متقعتات كلن كلو صوتا خقارص ዝግባ ስቴዲየም ሙሉኡ عليتاو صرف زحዘ ደርፍ ዝደርፍ ነይሩም ዝበለ አንቾሎቲ ወሲኹ ንተግባራት ቪንሲስ ከረድ እንከሎ በንጻረት ዘጓነፎ ክንርዶ ኣለና ድሕሪ ትጋጣም ጾታ ክቅጽል ይደልዩ አይደለን ሓቲተዮ አዚ ተቆጥዑ ነይሩ ጾታ ግን ክቅጽል ደልዩ አዚው ሓዚኑ ነይሩ አብዛነ ነብረ العالم كم زبالة تجبرات كجاتما يجبان كبل رئيتو هيبوم دحرت مزام صوتا رئيتو زهاب فينسيس جونيور اتكال عب مزارب ارست كوينو لوم فينسيس نتصوت عملكيتو ابزهاب رئيتو حد اوان ناي بع رونالدو ميسن زنبر لا ليغا حجني عليتا وان كوينو لو زبلو رئيتو نبريزيدنت لا ليغا يافير تيباس اقطعيوم تيباس بوغونو امناي تويتر حسابو كمز امسل عليتاو صرفتات مسغاطمه كلته غزي نخن زرارب صويعناكا كتركب فقادنيا يكون كان حجي كون كان لا ليغا كزلف فلما نغزار
ንስኻ እንታ ክትገብር ከም ዘለካ ፍለጥ ክብል ጽሒፍ ሎም ንመልሲ ፕሬዝደንት ኣመልኪቱ ቪንሴንት ጁኒየር ንስኻ ነቶም ዓሌታውያን ኣብ ክንዲ ምንቃፍ ንዓይ ክትነቅፍ መሪጽካ እዚ ብምግባርካ ከዓ ኣብ መስርዕቶም ዓሌታውያን ዝጽምብረካ ብዛዕባ ዓሌትነት ከተዛርበኒ ትዕድመኒ ዓርካ ኣይኮንካን ናተይ ግደ ክኸውን ዘለዎ ግብራዊ ስጉምቲ ምውሳድ እዩ ክብል ብተመሳሳሊ ኣብ ናይ ትዊተር ሕሳቡ መልሲ ሂብሎም ወሲኹ እውን እዚ ናይ ፈለማ ተርእዮ ይኮነን ንኻልኣይ ወይ ሳልሳይ እዋን ጥራይ ዘጓንፍ ዘሎ ኣይኮነን ዓሌትነት ኣብ ላሊጋ ልሙድ ኮይኑ ዘሎ ዋላ ሓንቲ ግምት ኣይወሃቦን እዩ እቲ ፌደሬሽን እውን ዋላ ሓንቲ እዩ ዘይብል እዚ ከዓ ነቶም ተግበርቱ የተባብዕ ዘሎ ክብል መረሩ እስሚዑ ክለብ ቫሌንሺያ ድሕሪ ፍጻመ ኣብ ዘውፅኦቶ መግለጺ ኣብዚ ጉዳይ በደለኛታት ኮይኖም ኣብ ልዕሊ እተረኽቡ ሰባት ከቢድ መቕጻዕቲ ክውስን ኢላላ ፍሉጣት ተጻወትን ማሕበራት ኩዕሶ እግርን ኣብ ልዕሊ ቪንሲየስ ንእተረኣየ ዓሌትነት ክኹንና ይስምዕ ኣለዋ ፕሬዝደንት ማሕበር ኩዕሶ እግሪ ዓለም ማለት ፊፋ ጂያኒ ኢንፋንቲኖ ኣብ ጎኒ ቪንሲየስ ምህላው ብምግላጽ እቲ ዳኛ ናይቲ ግጥም ዓሌታዊ መጥቃዕቲ ምንባሩ እንተረጋጊጹ ነቲ ግጥም ከቋርጾ ከም ዝነበሮ ገሊጹሎም ፕሬዝደንት ፌደሬሽን ኩዕሶ እግሪ እስጳኛ ሉዊስ ሩባሊያስ በወገኑ ኩዕሶ እግሪ እስጳኛ መሰረታዊ ዝኾነ ናይ ዓሌትነት ጸገማት ኣለዎ እዚ ንክለባት ከይተረፈ ዝመረዘ ጉዳዩ ክብል መግለጺ ሂብሎም ኣኽባር ሕጊ እስጳኛ ዛጊት ነዚ ጉዳይ ብዝምልከት ክስ ንምምስራት ነቲ ጉዳይ ኣብ ምርማር ይርከብ መንግስቲ ሃገር ብራዚል በወገኑ እዚ ናይ ዓሌትነት ጉዳይ ብዝኾነ ይኹን መምዘኒ ተቐባልነት ከም ዘይብሉ ብምጥቃስ ሚኒስትራት እስጳኛ ቤት ጽሕፈት ኣኽባር ሕግን ሓለፍቲ ፌደሬሽን ኩዕሶ እግሪ ተሃገርን ህጹጽ ምምኽኻር ከካይዱ ሓቲቱሎም ፖሊስ እስጳኛ ኣቐዲሙ 4 ሰባት ከም ዝኣሰረ ዝዝከር ኮይኑ እቶም 4 ሰባት ኣብ ቢንቶ ማድሪድ ናይ ቪንሴንት ጁኒየር ምስሊ ዝሓዘ ጽዩፍ ስእሊ ብምስቃሎም እዩ እዚ ምስሊ እተሰቕለሉ ኣብ መንጎ ሪያል ማድሪድን ኣትሌቲኮ ማድሪድን ዝነበረ ግጥም እዩ ላሊጋ እስጳኛ ኣብ ዘርግሖ ሓበሬታ ከም ዝኣመሰለ ባህርያት ንዓመታት ክንቃለሶ ጸኒሕና ኢና እወታዊ መልክዕ ኩዕሶ እግሪ ከነጉልሕ ንሰርሕ ኣለና ኣብ ሜዳ ኩዕሶ እግሪ ጥራይ ዘይኮነስ ካብ ሜዳ ወጻእ እውን ኢሉ ብተወሳኺ ነቶም ኣብዚ ተግባራት እተዋፈሩ ሰባት ብሕጊ ንምሕታትን ንምቕጻዕን ክጠቅም ጉዱሳት ሰባት ናይ ቪድዮ ስእልታት ብምሃብ ክተሓባበሩ ጸዊዕሎም እዚ ከምዚ ኢሉ እንከሎ ድሒሩ ኣብ ዝወጽእ ሓበሬታ ድሕሪ እቲ ዓሌታዊ መጥቃዕቲ ኣብ መበል 97 ደቂቃ ብቀይሕ ካርድ ካብ ሜዳ እተባረረ ቪንሲየስ ካብ 2 ክሳብ 3 ጸወታታት ቅጽዕ እኳ ተጽቢት ተገይሩሉ ተነበረ ኮሚቴ ውድድራት ፌደሬሽን ኩዕሶ እግሪ እስጳኛ ነቲ መቕጻዕቲ ከም ዝሰረዞ ኣፍሊጡሎም በንጻሩ በቲ ዘጋጠመ ኩነታት ንክለብ ቫሌንሺያ መቕጻዕቲ ተበይኑ ኣሎ እቲ ምኽንያት ደገፍታ ብዘውረዱ ዓሌታዊ በደላት ኮይኑ ኣብቲ ፍጻመ ተራእየሉ ሜዳ ቫሌንሺያ ንዝመጽእ 5 ግጥማት ብዘይደገፍቲ ግጥማታ ከተሰላሰላ ብተወሳኺ ናይ 45,000 ዩሮ ገንዘባዊ መቕጻዕቲ እውን ተበይኑ ኣሎ ትማል ኣማሲዩ ኣብ ዝወጽእ ሓድሽ ሓበሬታ ፕሬዝደንት ላሊጋ እስጳኛ ቴባስ ኣብ ናይ ትዊተር ሕሳቡ ንቪንሲየስ ኣመልኪቱ ብዛዕባ ዝሃቦ መልሲ የቕሬታ ክሓቶ ከም ዝደሊ ሓቢሩሎም እቲ ፕሬዝደንት ኣብ ዘረቡ ንቪንሲየስ ከጥቅዕለይ ኮንኩን ተዛሪበ እንተ ደኣ በዚ መንገዲ ተረዲእዎ ግን የቕሬታ ክሓቶ ደሊ ዕላማይኮም ይነበረን ነቲ ኩነታት ዝገለጽ ኩሉ እዋን ሕማቅ ግዜ ነይሩ እንተኾነ ግን ንዕኡ ንምህሳይ ዕላማ ይነበረንን ክብል ተሰሚዑሎም ኪንዮቲ ዘይግሉጽ መልሲ ኤሪክ ተንሃግ ኣሰልጣኒ ዩናይትድ ተንሃግ ኣብ ናይ ዝቕጽል ዓመተ ውድድር ጋንቱኡ ናብቲ ዝነበረቶ ሓያልነትን ዕቤትን ንምምላስ ሒዝቦ ብዛዕባ ዘሎ ዓብ መደብ ኣመልኪቱ ኣብ እተሓተተሉ ዘይንጹር መልሲ ሂቡ ከም ዝፍለጥ ኔይማር ክብረ ወሰን ዓለም ብዝሰበረ መጠነ ገንዘብ ናብ ፒኤስጂ ካብ ዝሰጋገር ንድሓር ጽቡቕ ናይ ጸወታ እዋን ይሕልፍ ከም ዘየሎ ዝንገረሉ እዚ ከዓ ብደገፍቲ ክለቡ ካብ ምኹናን ሓሊፉ ክሳዕ ካብ ክለቡ ይውፃእ ዝብል ሕቶታት ዘላዕል ተቃውሞታት ኣምፂኡ ይርከብ ከም ሳዕቤኑ ከዓ ኔይማር ምስ ፒኤስጂ ክሳዕ 2025 ዘጽንሑ ውዕል ኣብ ዝሓፀረ እዋን ሰሪዙ ካብ ፓሪስ ክወጽእ ምዃኑ ትጽቢት ዝንበረሉ ዝቕጽል ምዕራፉ ከዓ ማንቸስተር ዩናይትድ ክኸውን እዩ ዝብል ሓያሎ ማዕከናት ዜና ክዛረባሉ ዝቐነየ ኣርእስቲ እዩ ምስ ዩናይትድ ቅርበት ዘለዎ ምንጭታት ሓበሬታ ከይተረፉ እዚ ብራዚላዊ ተጻዋታይ ኣብ ዝመጽእ ክራማት መስኮት ምስ ስጋር ናብ ኦልትራፎርድ ከም ዘመርሕን እታ ክለብ ከዓ ክትቅበሎ ድልውቲ ምህላዋይኖም ዝሕብሩ ኣሰልጣኒ ዩናይትድ ተንሃግ ንክለቡ ናብቲ ናይ ቅድም ዓብ ስማን ዝናኣን ንምምላስ ሒዝዎ ኣብ ዘሎ ዓብይ ፕሮጀክት ንከም በዓል ኔይማር ዝኣመሰሉ ንኩዕሶ እግሪ ኤውሮጳ ዝመለኹ ተጻወቲ ብቐዳምነት ዝረኣዩ ተጻወቲ ምዃኖም ብሰፊሕ ክትንትን ጸኒሕሎም እቲ ተጻዋታይ እውን ካብ ምስ ካልኦት ክለባት ምስ ዩናይትድ ዘለዉ ብራዚላውያን ከዋኽብቲ ካዚሜሮን አንቶኒን ተዋሂዱ ክጻወት ድሌት ከም ዘለዎ ዘነጽሩ ብዙሓት ሓበሬታታት ኣለዉ ነዚ ኩሉ ርእይቶታት ኣመልኪቱ ተንሃግ ኣብ ዝሃቦ ንጹር ዘይኮነ መልሲ እምበኣር ሓድሽ ነገር እንተልዩ ድሓን ባዕለይ ክነግረኩም ኢሉሎም ምናልባት ኣብ መልሲ ዝሆላንዳዊ ኣሰልጣኒ ኔይማርን ማንቸስተር ዩናይትድን ዝጀመርዎ ጉዳይ ከም ዘሎ ዘርኢ ደኾን ይኸውን እዚ ከምዚ ኢሉ እንከሎ ኣብ ዝመጽእ ክረምቲ ምስ ቸልሲ ክፈላለት ጽቢት ዝግበረሉ ሜሰን ማውንት ኣቓልቦ ዓበይቲ ክለባት ሲሒብሎም ኣከፋፋሊ ቸልሲ ዝኾነ ማውንት ኣብታ ክለብ ናይ ምጽንሑ ጉዳይ ርጉጽ ብዘይምዃኑ ዝመጽእ ክረምቲ ስታንፎርድ ብሪጅ ክሓድግ ትጽቢት ተገይሩሉ ኣብ ዘለወሉ እዋን ዩናይትድ ምስ ተጻዋታይ ንምስምማዕ ተዳልያላ ከም ዝፍለጥ ፖቾቲኖ ማውንት ኣካልታ ክለብ ኮይኑ ክቕጽል ድልየቱ ይኹን እምበር ክልቲኦም ወገናት ናይ ነዊሕ እዋን ውዕል ብዝምልከት ክሰማምዑ ብዘይምኽኣሎም ክኸውን ይኽእል ዛጊት ዝተፈጸመ ነገር የለን ዳ ኣትሌቲክ ኣወርሒ መጋቢት ከም ዝሓበ
ዝገበረቶ ካብ ደሌት እንግሊዛዊ ተጻዋታይ ዝኾነ ዓበይቲ ክለባት ሊቨርፑል እታ ዝቀደመት ኮይና ትመርሕ ምንባራ እዩ። ይኹን እምበር ኣብቲ እዋን ኣሰልጣኒ እታ ክለብ ዝነበረት ቱከል ነዚ ተጻዋታይ ናብ ባየር ሙኒክ ክሰጋገር ከም ዝደልዩ ሓቢሩ። ኣርቴታ ብወገኑ ኣብ መስመር ምክፋል እታ ጋንታ ኣብ ጸጋማ ሸነኽ ናይ ምጽዋት ዕድል ክፈጥረሉ ስለ ዝደሊ ማውንት ተወሳኺ ዕላማ ኣርሰናል እውን እዩ። ማውንት ውጽኢት ማእከል ስልጠና ኩዕሶ እግሪ ቸልሲ ኮይኑ ካብ ዓመት 2017 ናትሒዙ ኣባል እታ ክለብ ካብ ዝኸውን ኣብ 195 ግጥማት ተሰሊፉ 33 ሸቶታት ከኣ ኣበርኪትዩ። ብዘይካዚ እዚ እንግሊዛዊ ፕሮፌሽናል ተጻዋታይ ንሃገራዊት ጋንታ እንግሊዝ እውን ኣብ 36 ግጥማት ክጻወት እንከሎ ኣብ ዩሮ 2020 ግጥማት ዋንጫ ዓለም 2022 ድማ ኣባል እታ ሃገራዊት ጋንታ ኮይኑ ተጻዊት እዩ። ማውንት ኣብ ምዛም ግጥማት ናይ ዝሕዝናዮ ዘለና ዓመት ኣብ ሰለፉ ብዘጋጥሞ ማህረምቲ ካብ ጸወታታት በኺሩ እዩ። ሰንበት ኣብ ዝካየድ ናይ ዝዓመት ናይ መወዳእታ ግጥም ፕሪምየር ሊግ ክለቡ ኣንጻር ኒውካስትል ኣብ ዝህልዋ ግጥም ድማ ክስለፍ ድዩ ኣይክስለፍን እዛጊት ርግጽ ዝኾነ ዜና የለን። ፍትዋት ተኸታተልቲ ናይዛ ቻነል ንሎም ዝሓዝናዮ ሓጸርቲ ዜናታት ስፖርት ኣብ ዝፈጺምና ኣለና። ሰላም